سلام فتواتن كبراتنا اد يوتيوب channel تخاتلتي لوم دما كم تلمود اب سوشيال ميديا ازرارب زلو زعباتات حيزه مص يلخو نز channel زي حدشت انتخونكم لايك شير سبسكرايب مباركي ترسعوا اسكي لوم عنت كم اتو مدبنا كوننا تنتان بوليتيكا ارغاي بزعب اول سعيد استزاربو ملأخت له سمعينا يسنمله اول انا كاي سمع اخوانكم تيلغين خوم تيلغون تخكلي او تخكلي نمت عليك ازم حزب تاسياتهم نايقرم حزي زوصحم طغعاتي اخلهم كالي حيل خاطقو عم زمص انتحليو من يوم زمن زيو حزب تግራይ حزب اثر يعني حزب تግራይ ما ጨፍጭፎ ወዲኡ ኮይሉ حزب تግራይ ጨፍጭፎ ወዲኡ حزب محራ ጨፍጭፎ ወዲኡ حزب ኦሮሞ ጨፍጭፎ ወዲኡ ሲ ላብ ኤርትራ ይሸግር ነው ናስካዕድል ኮ ተጣይምካ ዛት ሰው ይስኻት ተምልሰን ለኻ ትዝወልኳስ ዘይልኩ ኢኻ ትብለን ለኻ ና ይኾነ ናስካዕድል ኣነ ጽይለ ሰምዒካ ስልካ ስማዕኒ ተመሊስና ላብ ኣኽን ኣቲና ማለት እንድሕር ኣመንጓም ኣይኮነን ሕዚ ህዝብ ትግራይ ሰላም ይርከብ እንተይልና ሰላም ዝዘርጎ ሓይሊ ሁሉ የውልን ማለት እዩ ህዝቢ ኤርትራ ሰላም ይርከብ እንተይልና ሰላም ዝዘርገሉ ሰላም ዝኸለ ሓይሊ ሁሉ የውልን ማለት እዩ ካልኣይ ሰላም ምስኣን ተመጋጋቢ ንኣብነት ገረቤትካ ሰላም ድሕ ዘይረኸዩ ንስኻ ሰላም ይትረክብ ኣነ ድሕ ሰላም ዘይረኸዩ ሓጎ ሰላም ይትረክብ ስለዚ ንሰላም ኢና ንሰርሕ እንተይልና ሰላም ክዕቀብ እንተኾይኑ ካብ ውሽጢ ምፃእ ካብ ደገ سلام الزرق حيل تهاليو بحاجة عدم كبير عرف كتله تخكلي نمنتاي سلام كحيد أرجع كمدان منتان حاجوسون هارسك حدر أنا هارسك حدر أول هارسك حدر أنا هارسك حدر لكن سلام الزرق حيل كتولي قبل كان عين فقد الكان أنا أولا سلامنا عايز تزرقنا عايز تربيشنا أمون قنا عتيقة هو كده عايز ترلنا هنولا نقلنا إذا أبو موال أول نتاي توقس نجار لته تقرأي تمالي خينات نيرو ويو عام حراون خينات الله عام إرتراون خينات الله عاوي لخون خينات الله سلز خم زل إجل خيس عرضي إجل ويخكلا خل خم سلز حاسة إيلكا إف كل زي مثلا بتجار جنت عايز زل أول حزب إرترا سلامي دل دحر هذي ربع نحنا وسلامي عندل إتم خنرب بشنا زلوا حيلتك دم ساتهم زي أجو عدهم وعلون نحنا سلامي دل لنا موالو انتهى جو كسلونا أول هذا صورة دريو حجوني تفكر يكون خام خاون بترجع حتيتنا نحنا عزازي جورلو مواقع نايت سراوي تكون يستحقل ما هي وني جورلو عفت ما هي تخفل الوقت ما هي كفل سكون عفت مريت حتى زلوا نايم نور مريت حتى زلوا مريت وهبو خلاص زوجة تي بريمولايزيشن بدي زوجة كسب حد حنت نقدر تقورسني سلسل نسون اقرأ تكل الله مريتنا تحضر وشكل نحسيو بجوبون بكورنافشين إن مريتنا تحضر بقرقرة خفنا له إثنا عدو واجز خفتنا عدو السواء ما نسيب ما نبرخسن تفكريكم سلسل أوش تقول بلشت تلذله تبلشت نسو حرق توهايلو عصاها توهايلو مساوي الزيون كم زله نخاريه يو سلام سلفي جيل أقدس تخينس كحلف نتكون كن بنكركاين عند حر زي تسمع خوينكا نحنا زلنا كان حد يسمع خوينكا نحنا تسقم نحل يتردا خوينكا ناي تግራይ كله بوليتيكا كونتاس زي قد سكت خوين نوعلها ابغى عم تصفي خت خوينكا كاري مراتون كلوس مخدينا تبوتاسي بعلنا حنتكون غيرنا زين قيح مبرحتي الشي فتوات تخاتلتنا حج أطلنا نرأي مدب دما أول سعيد بزعبات صمدو تتأنا خيرك أصل الله وزبل ملأخ تحليفنا لو سمينا الملأ صمدو ده هايزت فاخ مسلكم يبلون وقوادا سلطينون تراقيقون قبراو خوينون الله عب سودان كارتوم مامونغ حموش تودبات تقبرت صمدو نيرو نشفنا يقربنا يون مغنياتو كابتبقوت تسمى معنا يو نناي بلتقنا بلعتو الدق أنفت كبس لزي تدليو كان دعواتو قنا وسان ملأختن شطو نحليفو مززاموي قال لومي نزازا مسرح صمدو حدا بروجكت عيزنا سلازلونا نلوم بزعبات صمدو نوي حيك الزاربني كم زبالكم أزيو سلطاو زغونا ناي صمدو ركب قنني جيش مسمقناي قلتيفنا نفنو زي قبرنايو حدا كيف زلو قاشا يتقبل خيره هبستفل عليه ختماتات إيرتراي مسبيرات كراخب قنيو سلازي نيوس إز نيو كم زبلو زارق زينا خي مسلكم كومي زلو توره نزيدنا بقاشانا لومي أكباب الارئينا انترفيو أبزغت سلك اللون نايو الحدنات بحونات نحن صمدو
ክልተ ዓበይቲ መጽሓፍቲ ብቋንቋ እንግሊዝኛ ዝጸሓፈ ደራሲ ኣብ ሃገር ኣሜሪካ ሜሪላንድ ይነብር በኤሌክትሪካል ኢንጂነሪንግ ማስተርስ በኢንፎርሜሽን ሲስተምስ ማስተርስ አሎ ንኸባቢ 8 ዓመታት ኣብ ደንበ ተቃውሞ ድሕሪ ምጽናሕ ናብ ሃገራዊ ደንብኡ ተመሊሱ ንኡሳት መንእስያት ኣብ ምምሃርን ምንቃሕን ዝጸንሐ ክቡር ኣቦይ ናብ ሃገሩ ተመሊሱ እሞ እንኳዕ ደሓን መጻኻ ኢንጂነር ፍጹም ንበሎ ብሓባር ደቅሓ ኣቦይ ታርጋ ማኪና ናይ ዝሓውና ድማ ራእዩለይ ሚኒስተር መጓዓዝያ ኤርትራን ተፍቂዱለይ ነዛ መርከብ ሰላም ወፂዋ ዘሎ ማኪናይ ጽምዶ 100 ምቀየር ኩላ ንባጽዕ ኣብ ትዛወሩሉ ኣላግስ ሃቢልኩም ማይ ዙሕል ክትሰትዩ ምስትደልዩ ድማ ኣብ ነፋሲት ባር ጽምዶ ገጽኩም ኣላግሱ ደቅሓ ቦይ እዚ ኣብ ቀረባ ጊዜያት ኣብ ደደቢት ሚድያ ብዘቕርቦ ዘሎ መሳጥ መደረ ኣቓልቦ ተዓዘብ ተስሒቡ ዝጸንሐ መንእሰይ ዓብደላ ፈይሰል እዚ ገዛይ እዚ ቃልሰይ እሞ ብዕላ ኣባል ጽምዶን ፈረቓነ ኢሉና ኣሎ እንኳዕ ደሓን መጻእካ ሓው ዓብደላ ፈይሰል ጽመት ተጠመት ዘሕለፍካ ጸገም ንቕድሚት ሕሰብ ብሓደ ሰቡም ንስኻ ዋልታ ንስኻ ትርጉም يأكل بلو شكر يخرطو أيتسمعيو ترداد يسوغل قلعو نغدميت بنقرب صدرا أكب وقع لنا وقع صدرا ودحاو بوي سلمون برهب غازيت حداث إرترا ننا إثيوبيا نا يتصوصوا يقعزون هلو كونتاتان بسئل التقمت قلاتي تصحف توتي نيرو زو السخان زو ودلان سلزي بالله كنزل لا تخنبو بولكم عشلاو مرداتا تاريخ كساب معس إلى تجمر قدب هداسة ويا أباي أبزستمر قلو قنيات شقر حدا شحامت فتحنا يولنا زمن مسحق زربات قاوي حنيرو مع كنات زينا إثيوبيا خا أب كندز سترو كنبلوز تقصد قاقي مونو لبامات إثيوبيا وينقن أب كند بحالتو حانيقوم قد مشح عمت حتمنا يمهنات مدب نيرو ويا أباي كاب كن مشح عمت جميرو يسحح نيرو ديوم زبلو نازلو خبلو مقرامو مامر بحبريت أسفيرم أنون أبزح لفت بروسي قليت ايونيره ناشح عمت سقم زبلو ناشحين عسران حموشين عمت مهرت زنبر ايو مالتي قد مشح عمت نمغانو ديقاني رودو يخون ازو زوبا قد مشح عمت بزناب زقببه حترت ماي زي فلت تمثاليت منقست سماي زنبره ابتوان نا أباي مقراد مكشم نا يتصلو الحلمي يزحسب قال ابتوان هاقرات سل زي نبرا بزعبا إثيوبيا يكن الزارة بنينا نا يتقوان سباتون إثيوبيا ويان ايكن اللو بنينا اتزحزن جن عبد زمن نقحتن فلتتن ابي اثيوبيا كم زعين الزربا عبد سميع زمست جنا ببزح مهلاوي يوفال نو حرار استبال اسرائيل او صحفي وسبسب حصير تاريخ مربب حبريتا خب زمن امني كساب كنتاو بلحي Nexus a brief history of information networks from the stone age to AI ابزر استاناي كلتشحن 24 مصحفو اف تاريخ صوصواياتن لب ولد زانتاتاتن زمنات مربب حبريتا وي نيتورك وينو سبات امطرنافن كوماتا مفتارن عب تراخم استصاوته يغلصمو لمون انتهونه ودسب مستخلو دلي بيو زبلو فلطتن حبريتان جنا خبت صوصوايا عالم كم زي تلاققه ابغلون جوهو وي اسر نايت بعلوز فطرو لب ولداو تاريخ كوينو حقن كوننتن مقبال كم زشغرو يغلص نابنت اذا حجم منغو اسرائيل فلسطين نعزبو زلنا قذاف خوينات سور مسرتو قدما شحات عمتات اب تخبابنا يزنبرا نغدات وي ترايبس وي قبيلاتات صوصواياو تاريخ مخانو بمغلاص از صوصوايا زي امرو سبات دفينو مسكال طموحات تدميرو نزحج زلو كون كنت هلاو فلسطين كون هلاو اسرائيل نزي مقبال قند مخنيات كم زخونه يرد أف تاريخ صوصواين ماريتاو امنتنا بكل خبابيتات عالمنا زنبري تنتاويان نقستاتن مراحتن بحلف دماتهم قدموا هاجرات زمسرتو نقستات اوروبا حزب حبيرهم نمغزاء كونه سلطانهم كاب سماي زورد ملوكوتاو حيل مسيلهم تفرحن قبلن مغبارو بزح صوصوايات بخيلاتات درست تصحيفهم يقداس مسغزين معبالتاتن ود سبنا نقحن بسنفلطات الناس وقومن سلازمصه اب صوصواياتن ماريتن زنبرو امنت ጨሪሱ ጠፊ እንኳን ተዘይተባለ አዚው ነኪው ኮሙና ሆነግና ከምቲ ሐራር ዝቦሎ ግዳይ ወይ ጆሆናይ ጽጽዋያት ዝኾኑ ተሳኑን
نزخون الزبقربا نمردا أبزوانا ويكرنا أفريقيا نصوصواياو تاريخ نجستات أبيسينيا مقابلنت مغربي قال كم نقصي كنا أملاك شحن كل تميتن سبعا جميركا ببيجي زيوزل على زنبور نجستات أبيسينيا نقصنتهم مسنجد يهودانا إسرائيل تأساسيرهم ملوكوتا وحيلن ممسالو مسجباب بلن ملاختن كي تنفس تواسبه بزح صوصواياتن أف تاريخ فتيرهم كم من يلك كسب هاي لسلاسة بزنبرة جزيدما إذ صوصوايات زتأكيبو نغيلاتات صحفتي انتلاي وصعتنياتات صحفتي ገንዘብ እናተገፈለ ሀገራው ታሪክ ኢትዮጵያ ተባሂሉ ተሰኒዱ ኣብ ስርዓተ ትምርታአቲውን ኣብ ቆልዑን መንእስያትን ከም ሰርጽ ተገይሩ ዘይኮነ ሃይማኖታዊ ጽዋታት ተወሲኹ ወድማ ኣብ መወዳእታ ቀንዲ ጠንቃዕ ሸላው መረዳእታ ታሪክ ኮይኑ ሲራክ ክፍለ ሕብረተሰብ ካበይና በይ ብኸመይ ኣብ ዘርእስቱ ቀዳማይ ቅጽ መጽሐፉ ነገስታት አቢሲኒያ እቲ ካብ 900 ዓመት ቅድሚ ልደተ ክርስቶስ ጅምር ዝብልዎ ምስ ሰሎሞናዊ ስርወ ንግስነት ዝተኣሳሰር ታሪኾም ካብቲ ናይ ኤውሮጳውያን ገዛእቲ ፈጠራዊ ታሪክ ብዙሕ ዝፍለ ይኮነን ዝፈልዮ ነገር እንተሎ ኤውሮጳውያን እቲ ጽውጽዋያት ሓቂ ዘይምዃኑ ሓፋሽ ምስ ነቕሓሉ በብቑሩብ ገድፍዎን ከለው ኣብ ኢትዮጵያ ግና ክሳብ ሕጂ ነቲ ጽውጽዋይ ዝኣምን ብዙሕ ሰብ እንተላይ ቀለም ቀመሳት ምህላዎም እዩ ይብል ኣብ ምድሪ አቢሲኒያ ዝናይ ሓሶት ትረኻታት ኣብ ዝጸሓፈሉ ዝነበረ እዋናት ምትሕዋዝ ዛንታ ነገስታትን መጽሓፍ ቅዱስን ሓጢያት ምዃኑ ብምግላጽ ኣጥቢቆም ዝቃወሙ ብዙሓት ቁኑዓት መራሕቲ ሃይማኖት ነይሮም እዮም እንተኾነ ሰማዕ እዝኒ ይረኸቡን ሓደ ካብኦም 10 ትእዛዛት ዝሓዘ ጽላት ሙሴ ኢትዮጵያ ኣሎ ንዝብል ትረኻብ ምቋም ብዙሕ ግፍዒ ዝጾሩ ኣብ 1380 ኣብ ትግራይ ዝተወልዱ ካህን አባ እስጢፋኖስ መንባሮም ሱልጣን መሐመድ ስዒድ ጽውጽዋይ መለኮታዊ ስርወ ንግስነት ዘይፈየደ ንድየት ብዝብል አርእስቲ ኣብ ጋዜጣ ሓዳስ ኤርትራ ዘስፈሮ አንቀጽ ይጠቅስ ፍርሕም ስጋር ካብ ጽውጽዋይ ናብ ልክዕ ታሪኽ ሎሚ ሰብ ካብ ጽውጽዋይን ማሪትን ወፂኡ ልክዕ ሓበሬታ ስነ ፍልጠታዊ ትንታነ ታሪኽ ካብ ዝደልየሉ እዋን ኢና ዘለና ሃገራዊ ታሪኽ ኢትዮጵያ ድማ ጽውጽዋይ ምዃኑ ዘመዛዝና ኣእምሮ ዘለዎ ኩሉ ሰብ ብቐሊሉ ዝፈልጦ እዩ ይኹን እምበር ብውደንዚዙ ዝጸንሐ ኣእምሮ ናብ ሓቂ ከተሰጋግሮ ቀሊል ኣይኮነን ብዙሓት ኢትዮጵያውያን እንተላይ መራሕትን ልዑል ደረጃ ትምህርቲ ዝቐሰሙ ልሂቃንን ካብቲ ዘዕበዮም ጽውጽዋያዊ ታሪኽ ወፂኦም ስነ ፍልጠታዊ ትንታነ ታሪኽ ክቕበሉ ኣዝዩ በዳሂ እረ ዘፍርሕ ኮይንዎም ይርከብ በዚ ምኽንያት ከይኮነ ይተርፍን እቲ ማርክሳዊ ዝብል ዝነበረ መንግስቱ ሃይለ ማርያም ኮነ ፕራግማቲክ ዝተባህለሉ መለስ ዜናዊ ከምኡውን እዚ ሕጂ ዘሎ ኣማን ወንጌል ብልጽግና ዝኾነ መሽረፈት መራሒ ንጽውጽዋያዊ ታሪኽ ኢትዮጵያ ክብድህዎን ናብ ቁኑዕ ማእዝን ከምጽእዎን ዘይከኣሉ እኳዳ ነቲ ህዝቢ መመሊሶም ብናይ ሓሶት ትረኻ ኣውቲቶም ምግዙ እዮም መሪፆም በዚ ድማ ሚልዮናት ኢትዮጵያውያን ግዳይ ዝንቡዕ ታሪኽ ኮይኖም ክሳብ ሕጂ ኣብ ታሪኽ ዘለዎም መረዳእታ ኣዝዩ ዕሸላዊ ኮይኑ ንረኽቦ ሒደት ኣብነታት ናይ ዝጽውጽዋይ ዝምስል ንርኢ እቲ ዓብ ስንጭሮ ምብራቕ ኣፍሪቃ ካብ ቀይሕ ባሕሪ ክሳብ ሞዛምቢክ ዝዝርጋሕ መበቆል ወዲ ሰብ ምዃኑ ብተመራመርቲ ስነ ጥንቲ ይእመነሉ እዩ ነዚ ምርኩስ ገይሮም መበቆል ወዲ ሰብ ኢትዮጵያ ኢሎም ከይሓነኹ ዝምድሩ ልሂቃን ኣለዉ ኣብ ማዕከናት ዜና ቀሪብካ ገነት ኤደን ኣብ ቀላይ ጣና ምንባራ ኣዳም ኢትዮጵያዊ ምዃኑን ቋንቋ ግእዝ ይዛረብ ምንባሩን ምትራኽ ኣብ ኢትዮጵያ ጽላለ ዘይኮነ ከም ሊቅነት ይዝውሰድ ቅድስት ድንግል ማርያም ኢትዮጵያዊት ያ ነይራ ኢየሱስ በአዲው ኢትዮጵያዊ ኢየሱስ በአዲው ኢትዮጵያዊ ዝብል መጽሐፍ ዘሕተሙውን ኣለዉ ካብ ከምዚ ዓይነት ዓዘቕቲ ድንቁርና ናብ ልክዕ ታሪኽ ምስግጋር ቀሊል ኣይኮነን መሰረት ሃገራዊ ታሪኽ ኢትዮጵያ ተባሂሉ ዝንገረሉ መጽሐፍ ክብረ ነገሥት ደረት ግዝኣት ናይታ ጥንታዊት ኢትዮጵያ ካብ ማእከል ኢየሩሳሌም ክሳብ ምዕራባዊ ህንዲ ካብ ከተማ ቃዛ ናብ መሬት ይሁዳ ክሳብ ቀላይ ያሪኮ ብገማግም ባሕሪ ላባን ሳባን ሰንጢቑ ክሳብ ታሕቲ ቢሲስን ኣስነትን ካብኡ ናብ ባሕር ጸለምቲ ካብኡ ናብ እምባ ከብረንዮን ክሳብ ባሕር ተርሲስ ይበጽሕ ይብል ካልእ ጽሑፋት ድማ ግዝኣት ኢትዮጵያ ንምብራቕ ንደቡብ ዓረብ ፋርስን ሰጊሩ ክሳብ ጢግሪስን ኤፍራጢስን ብምዕራብ ንዓብ ክፋል ናይ ሎሚ ሱዳንን ክፋል ማእከላይ ኣፍሪቃን ደቡባዊ ግብፅን ይሽፍን ንደቡብን ደቡባዊ ምዕራብን ክሳብ አንጎላን ገማግም አትላንቲካዊ ውቅያኖስን ይዝርጋሕ ነይሩ ይብል ከምዚ ዓይነት ህውቱት ጂኦግራፊያዊ ዝርጋሐ ሃገር ሎሚ ንዝኾነ ሰብ ኣዘንቲኻሉ ክስሕቕ እንተዘይኮይኑ ከም ሓቂ ክወስዶ ይከኣልን ኣብ ኢትዮጵያ ግን ተመሲጡ ዝሰምዖ ብዙሕ
ኢትዮጵያ ስማ ቅዱሳን መጻሕፍት ሰፈረ ቅድመ አሽዓት ዓመታት ፈጣሪ በዓሉ ዝኸለላ ቅድስተ ሃገር ምዃና ዝኣምኑ ኢትዮጵያውያን ኣብዚ ዘመን ዝኸይተረፈ ውሑዳት ኣይኮኑን ምናልባት ሚልዮናት ክኾኑ ይኽእሉ እዮም ማዕርግ ፕሮፌሰርነት ዘለዎም መሃይማን ታሪኽ ናይ ንግስቲ ሳባን ሶሎሞንን ዛንታ መጽሓፍ ቅዱስ መሰረት ገይሮም ኢትዮጵያ ቅድሚ 3000 ዓመት ምስ እስራኤል ዲፕሎማሲያዊ ዝምድና ነይርዋ ኢሎም ኣብ ሚድያ ክዛረቡ ምስማዕ ንቡሪ አበበይኑ ዘመናት ዝነበረ ስልጣነታት አዱሊስና አክሱምን ደባሊቆም ጥንታው ታሪኽ ናይ ዝኸባቢ ከም ፍሉይ ታሪኽ ናይ ዛሕጂ ዘላ ሃገረ ኢትዮጵያ ገይሮም ዝርድእዎ እዞም ሕጂ ኣብ አዱሊስ ይኹን ኣብ አክሱም ዘለዉ ኤርትራውያን ይኹኑ ተጋሩ ብቐጥታ ወለዶ አዱሊሳውያንን አክሱማውያንን እዮም ኢሎም ዝኣምኑሉ ቅድሚ ምስራት ሃገራት አፍሪካ ኣብ ዝተፈላለየ ከባቢታት አቢሲኒያ ዝነበሩ ንሓድሕዶም ዝዋረሩ ንጸቢብ ከባቢ ዝውክሉ መሳፍንትን ሃጽያትን ከም ሓለውት ዶብ ናይ ጥንታዊትን ቅድስትን ሃገር ገይሩ ዘቕርብ መጽሓፍቲ ታሪኽ ብብዝሒ ተጻሒፉ እዩ በዚ ድማ ቴዎድሮስ ዮሐንስ ኮነ ካልኦት ነገስታት ንምልእቲ ናይ ሎሚ ኢትዮጵያ ዝገዝኡ ዝነበሩ ዝመስሎም ኢትዮጵያውያን ውሑዳት ኣይኮኑን ምኒልክ አይሁዳው መበቆል ከም ዘለዎ ጥራይ ዘይኮነ ከም መስመር ወለዶ ንጉስ ሰሎሞን ምዃኑ ሃፄ ዮሐንስ ድማ ንጉስ ጽዮን ዘእምነገደ እስማኤል ኮይኑ ክንዮ ሰሎሞን ዝኸይድ ዘርእናይ አብርሃም ከም ዘለዎ ዝገልጽ ትረኻ ከም ሓቂ ወሲዶም ዝደግምዎ ናይ ታሪኽ ህውታትያ ገና ኣለው ገማግም ባሕሪ ኤርትራ ን400 ዓመታት ካብ 1557 ክሳብ 1952 ናብ ትሕቲ ቱርኪ ግብፂ ኢጣልያን እንግሊዝን ምንባሩ እናተፈለጠ ኢትዮጵያ ብዘይ ካብ ዝሓለፈ 30 ዓመት ካብ ቀይሕ ባሕሪ ርሒቓ ከም ዘይትፈልጥ ኤርትራውያን ንኢትዮጵያ ባሕራ ከም ዝመንጠልዋ ገይሮም ንባዕሎም ደንቂሮም ህዝቢ ዘደንቁሩ ልሂቃን መሊኦም እዮም ከመይሉ ዝብል ለባም ሓታት ዳርጋ የለን ኤርትራ በውሳነ ሕቡራት ሃገራት ምስ ኢትዮጵያ በፌደሬሽን ዝተቆርነት ርእሳ ዝኻለት ሃገር ምንባራ ዘይፈልጡ ኢትዮጵያውያን ብዙሓት እዮም ኢትዮጵያ ካብ ሕጊ ወፃኒ ኤርትራ ከም ዝጎበጠታ እዚ ድማ ነዊሕ ኩናት ኣስዒቡ ወራር ኢትዮጵያ ብልዕሊ ኤርትራ ንምርጋእ ኣማይታ ሸሓት ወታደር ኢትዮጵያ ብሰሜን ከም ዝሃለቑ ኢትዮጵያ ካብ ኤርትራ ብወታደራዊ ሓይል ተሳዒራ ከም ዝተባረረት ዝእመን ምሁር ኢትዮጵያዊ ውሕድ እዩ ኣብ ክንዱ ህዝብን ምድንቋር ኤርትራ ወያነ ፍቂዱላ ናፃ ሃገር ክትከውን ከም ዝኻለት ብዘይ ፍልጠት ዝልፍልፍ ተልመዴን ተንታነ ታሪኽ መሊኡሉ ከምዚ ዓይነት ህውቱት ትረኻታት ዋዛ ከም ምዃን ሓሊፉ ከም እሙን ታሪኽ ተወሲዱ ጠንቂ ዘይምርግጋእ ክኸውን ኣዝዩ ይሕዝን ከም ዝፍለጥ ሃገር ዝብል ኣምር ብደረጃ ዓለሙን እንተኾነ ካብ 400 ዓመታት ዝሓልፍ ዕምሪ የብሉን ኣብ ኣፍሪቃ እሞኻ ድሕሪ 1885 ውዕል በርሊን ምስ መግዛእቲ ኤውሮጳ ዝመፀ ኢትዮጵያ ካብ ካልእ ከባቢታት ኣፍሪቃ ዝተፈለየ ታሪኽ ነይርዋ ኢሉ ዝሓስብ ታሪኻዊ ንቕሓት ዘይብሉ በዝፅውፅዋያት ዝደንዘዘ ኣእምሮ ጥራይ ኢትዮጵያ ፍሉይነታ ካልኦት ሃገራት ኣፍሪቃ ብኤውሮጳውያን ገዛእቲ ክቆማን ከለዋ ኢትዮጵያ ወደባት ንጉስ ምኒልክ ምስ ኤውሮጳውያን ገዛእቲ ተሻሪኹ ዘቆመ ሃገር ምዃና ጥራይ እዩ ኤውሮጳዊ መግዛእቲ እንተዘይመጽእ ኣብ ዞባና ኾነ ኣብ መላእ ኣህጉር ኣፍሪቃ ኢትዮጵያ ትኾን ካልኦት ሃገራት ንኽፍጠራ ነዊሕ ግዜ መወሰደ እዚ ሕጂ ዘሎ ካርታ ድማ ብርግጽ ካልእ መልክዕ መሓዘ ብዙሓት ልሂቃን ኢትዮጵያ ነዚ ልክዕን ስነ ፍልጠታውን ትንተና ታሪኽ ምቕባል የፍርሖም እቲ ምኽንያት ህዝቢ ኢትዮጵያ ዝፅውፅዋያ ዝሓሶት ምዃኑ እንተተነጊርዎ ኢትዮጵያ ከይትፈርስ ስለ ዝሰጉ እዮም ስለዚ ድማ ኣብቲ ናይ ሓሶት ትረኻታት ተሸጒጥካ ምንባር ካብኡ ዘይምውፃእ ይመርፁ ግዳ ሓቂ ግን እዚ ንቅዱሳን መጻሕፍቲ ከይተረፈ ብምዝንባዕ ዝተደርሰ ፅውፅዋይ ሃገራዊ ታሪኽ ኢትዮጵያ መወዳእቱ ንኢትዮጵያውያን መርገም ይኾይንዎም ነቶም ከም ውፅኢት መግዛእቲ ብታ ሃገር ተጠምሩ ህዝብታት ጥዕና ይሃቦምን ኣብ መንጎ ሓድሕዶም ኮነ ምስ ጎረባብቲ ህዝብታት ስኒት ከልዩ ሓደ ካብ ጠንቅታት ቅልውላዋት ቀርኒ ኣፍሪቃ ኮይኑ ጸኒሕሎ ህዝብታት ኢትዮጵያ እምበኣር ካብ ዘለዎ ጸገምን ድሕረትን ዘየዕርፍ ግጭታትን ክላቐቑ ቅድም ቀዳድም ምስ ሓቀኛ ታሪኽ ክዕረቑ የድልዮም ድንቁርና ወጊድ ኢሎም ክውንን ውድዓውን ስነ ፍልጠታውን ትንተና ታሪኽ ክቕበሉ መገዲ ሰላም ሕውየትን ዕውት መስርሕ ህንፀት ዘመናዊ ሃገርን بناي حصوت تاريخ زهنت هاجر سلازيل إليو زود سلمون بره تغيتن غازيتنيا سلمون بره ودحاو بوي مباركس فتوات هاتا تلتنا نايلوم عنت مدبنا أزي مسل نيروز فيديو انت تموتشكم لايك شير سابسكرايب مباركي ترسعو بخالي مدبس كامل راغب بس ناين عاهم